وانا زرباي تقربكم نيره بين مجمريا دكتور ابي مسكولاتهم احواتنا بزي مسيوم دلو انقع بدحان مصاحهم زيا مغشانا دكتور ابي تدانوغيا فليتنا هنا دانوغينا خدانوغينا دلينا مقرت كتركم انتي مغارات أو حليلة كم يرى وحليلة مغارات لومي أبزي سرقيا حزبي دقورو مجلسي قال زربا عيدلين وسخونا عيدلين ناينكو انكو عدحان مساهم ترايكونا انكو عدحان مساهم ترايديكونا أبلبوت سنحنا يبحق دليتو نايبحق سمعيتو بفنو مقدي خجلس عدل مركبو مسولو رخيبو مسؤول سلاجة خلا نقع حقوسكا نزي هزبزي نهزبي إثيوبيا نخلتي أتوم هزبيتات نقع حقوسكم بزي عقات عمزي إزي لومي هزبي تقلصو ناي بحق ناي لبو سمعيت بفنو من قدم القطاع أرد سعنة ناي حقنيا مجلسي ترئيو سلادخانة نعنا نقول لهنا نعاي دكتور أبي نقع حقوسنا نقول لهم أبي دلو أجايش مسانا ها نقع حقوسكم نقع زرعهم ناي بحكي سمعت ناي جا هاجر تاي مهامر دكتور أبي وصدو حريا قليل حريا كنا إذا حريا زي ناي بحكي نأسران حمشتن عمتات عدل تفتروا لنا خناتات تغيروا لنا ناب زحايشة دعابة معبالين خيد على ناب زبالنا الأوان تعدل تخليفنا أسران حمشتن عمتات وحد جزيه كنا أسران حمشتن عمتات تفع جزيه تخسر عدل بزخونا يكون من قد دخت لكعوين زكاء لا كنا لومي أبزح يجيز لنا يقن أي كسرنان أي تفعنان نبرتنا بمول مليسنا دكتور أبي خا نقع حقوسكا نقع عوتكا بحنساب علنا مساق عزنا بحادة علنا دقت منا بالدهو دقت منا عدل بحادة خنقط مينا نخولينا ونصغرينا قدي بالكان قدي بالكمن لأنه كل جن حزب إرتران حزب إثيوبيا نقع حقوسكا ودي أنا كبرتي هبلنا كبر بريزيدنت حجي دمان قدامي مينستر إثيوبيا دكتور أبي أحمد نيزي قدامين تاريخاون مبتحو قال نخس معنا بخبر عدم كبر قدامي مينستر لومي تقرينيا إلن أمارينيا إلن كل قوانقات أفيني زلو سميتي جن كاوغسي كتريو تخلو كبور بريزيدنت هاجر إرترا أتو إساياس أفوركي كم أسمر دما ودعفي كبرات لعلوت مرحت منغستي كبرات مرحت إيمانوتن أبيت عدن زكبركا حزب إرترا كبراتن كبران بمجمرتا أبزا وكبتن بلزتن كتما أسمرا صعدا بزي تاريخاوي أقاتامي زوي بركابي تسمعني حقوس قلتكم يفتو كمون نعاين نبصوتين سلا استقبل لنا دموق أقبابلن انقدوتن أزيه كمسجنكم يفتو لومي أو أسمرا
ዝዘነበ ማይ ፍቕሪ ንኢትዮጵያን ኤርትራን ጥራሕ ዘይኮነስ ንሪጅን ሆርን ኦፍ አፍሪካ ኩሉ ከም ዝበጽእ ኣነ ርኢ ኣለኹ ንስኻትኩም ከም ርአኩም ጥርጣሬ የብሉን አስመራ ሓንቲ ካብታን በከተማ ደረጃ ኣብ መዝገብ ዩኔስኮ ዝተመዝገበ ሓረግታት ዓለም ምኳና ጥራሕ ዘይኮነ ረዚንን ምቕቡልን ክብርታትን ባህልን ዝወነነ ሕዝብ ዝነበረላ ዘበናዊት ከተማ እያ ኣብዛ ሃባን ኣፍሪቃ ዝኾነት ከተማና ተረኺብና ብዛዕባ ኣዝዩ ኣገዳሲ ጉዳይ ዝምድና ሃገራትና ንምዝታይ ብምኽኣልና ንሓጐሰይ ዝያዳ እዙዝ ኸውን ከም ዝገብሮ ደጊመ ክገልጸኩም ፈቱ ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ንጉዳይ ሰላምን ሰናይ ጉርብትናን ንዘረአኻዮ ቅሩብነትን ተገዳስነትን ዘለኒ አክብሮት ክገልጸካ ይፈቱ ኣብዚ እዋን እዚ ካብ እቲ ጀሚርናዮ ዘለና ጉዳይ ሰላም ንላዕሊ ንገድሰሉ ጉዳይ ስለዘይብልና ንጉዳይ ሰላም ናይ ቀዳምነት ጌርካ ከም ትሰርዖ ብሙሉ አቅምካ ከም ትሰርዑን ዘለኒ እምነት ሙሉ እዩ ስለዝኾነ ድማ ነቲ አንጻር ረብሃታት ህዝብታትና ጠጠው ዝበለ መንደቅ ፍልሊ ኣብ ምፍራስን ነቲ ንኣስታት 20 ዓመታት ዝወሰደን ድሕሪ ህይወት ኣሽሓት ምብላዕን ከቢድ እንወትን እንርከበሉ ኩነታት ሞት አልባ ኩናት ዛዚምና ናብ እቲ ክልቶም ህዝብታት ዝርብሕሉ ምዕራፍ ንምስግጋር ዝጀመርካዮ ቅዱስ ዕላማ ሽቶ ከም ዝወቅዕ ኣይጠራጠርን ዝከበርኩም መራሕቲ ሃይማኖት አበይት ዓድን ንስኻትኩም ሐዋርያት ሰላምን ሰኒትን ክትኾኑ ፈጣሪ ዝሃረይኩምን ኣብለል ህዝቢ ዝመዘኩም ኢኹም ካብ ሰላም ጥቅም እምበር ጉዳት ኣይርከብን ሰላም ራህዋን በረከትን ተምጽእ ሰላም አዴታት ክቃስንን ብደቀን ተስፋ ክህልውን ትገብር ሰላም አድታት በተሐጎስም ተስፋን ክልምልማ ትገብር ሰላም ንሰብ ጥራሕ ዘይኮነስ ንእንስሳ መኖርን አዕዋፍ ሰማይን እውን ትድልእ በአንጻሩ ተጻብኦን ኩናትን ህይወት የሰንእ ንብረት ይዑን ተስፋ የጸልም ክቡራት መራሕቲ ሃይማኖት ንስኻትኩም መራሕቲ ሃይማኖት ህዝቢ ኤርትራ ጥራሕ ዘይኮንኩምስ መራሕቲ ኩሎም ተከተልቲ እምነትኩም ኢትዮጵያን እውን ኢኹም ፓትርያርክ ኦርቶዶክስ ኤርትራ ናይ ኢትዮጵያ ፓትርያርክ እውን እዩ ሊቀ ጳጳስ ካቶሊካዊት ቤተክርስቲያን ኤርትራ ናይ ኢትዮጵያውያን ካቶሊካውያን ሊቀ ጳጳስ እውን እዩ ናይ ኤርትራ አቦታት እምነት ምስልምና ናይ ኢትዮጵያውያን መንፈሳውያን አቦታት እውን ኢኹም ስለዝኾነ ሰላም ንመንፈሳውያን ኤርትራውያን ደቅኩም ስለዝደሊ ጥራሕ ዘይኮነስ ንኢትዮጵያውያን ደቅኩም እውን ስለዝደሊ ምእንቲ ሰላም ደቅኩም ክትጸልዩን ክትተግሑ ይግባእ ዝከበርኩም አበይት ዓዲ ኤርትራ ልክ ከምታ ንደቅኩም ሓቦ ትብዓት ፍቅሪ ሃገርን ዘወረስኩምዎ
ሰላምን ምክዓልን እውን ከተወርሱም ይግባእ ደቅና ኣብ ክንዲ ሃገሮም ዘለምኡን ንቅድሚት ዝስጉሙን ንህና ዘፈረስናዮ ቢንቶ ክጽግኑ ንህና ዝበታሕናዮ ገመድ ዝምድና ክልቕሙ ንህና ዝሃነጽናዮ መንደቅ ቅርሕነትን ጽልእትን ከፍርሱ ከቢድ ጾር ኣይነውርሶም የግዳስ ንደቅና ኣነዶ ሓላዊ ሓወይ ዝብል ኣተሓሳባ ዘይኮነስ ኣነ ሃላዊ ሓወይ ዝብል መንፈስን ሓላፊነትን ኣውሪስና ኤርትራዊ ንኢትዮጵያዊ ኢትዮጵያዊ ድማ ንኤርትራዊ ክህልን ክግደስን ንግበር ዝከበርካ ህዝቢ ኤርትራ ብምድጋፍን ሰናይ ጉርብትናን ተዓምንን ስልጡን ባህል ክብርታትን ጥራሕ ዘይኮነ እንኮላይ ዘንደቅ ባህራዊ ጸጋታት ዝተዓደልካ ሃፍታም ህዝቢ ኢኻ ከምኡውን ከም ህዝቢ መሓዚ ፈታዊ ስራሕ ጻዕራም ህዝቢ ኢኻ እንትኾነ ግና ሰላም እንተይ ዘይሃልዩ ክትፈርህ ኣይትኽእልን ዘፍርካዮውን ክትምርን ክትጥቅምን ኣይትኽእልን ደቅኻ ብሰላም ከኣትውን ከወፅኡን እንተ ዘይከኣሉም ባህራዊ ኮነ ሰባዊ ጸጋታትካ ረብሓ የብሎምን ዝከበርካ ህዝቢ ኤርትራ ሰላምን ቅሳነትን ይግባእካ እዩ ውግእን ወረ ውግእ ምስማዕ ይኣክል ህዝብታት ኢትዮጵያ ንሰላምን ሰናይ ጉርብትናን ዘለዎም ጻምዕን ቅሩብነትን እንትገልጽ ሓጎስ ይስማዓኒ ህዝብታት ኢትዮጵያን ኤርትራን ሰላም እንተፈጢሮም እንታ ሓቢሮምን ዞባና ቀርኒ ኣፍሪካ ናይ ሰላምን ልምዓትን ዞባ ክኸውን እዩ ዝተበታተኑ ኣብ ስደትን ውርደትን ዘለዉ ህዝብታትና ናብ ሃገሮም ብኽብሪ ክምለሱ እዮም ዜጋታትና ከም ኣቃሕ ኣይክሽየጡን ኣይክለወጡን እዮም ዜጋታት ኢትዮጵያን ኤርትራን ጥራሕ ዘይኮነስ ዜጋታት ቀርኒ ኣፍሪካ ኣብዚ ኸዶ ክኸብሩን ብምድሪ ባዳን ባህርን ዘይኮነስ በመንገድ አየር ናብ ዝደልዮ ሃገር ብክብሪ ክኸዱን ብክብሪ ድማ ክምለሱን እዮም ኣብዚ እዋን እዚ ዜጋታትና ምስ ኩሉ ክቡርታትናን ጸጋታትናን ብሰንኪ ስእነት ስኒትን ሰላምን ምስሃቅ ዓለም ኮይና ንርከብ ኩሉ እናሃለወና ከም ወልሓንቲ ዘይብልና ሃብታማት ክንስናን ከምስኡናትን ምጉድራትን ከይና ዜጋታትና ኣብ መልእልቲ ዓለም ከርተት ይብሉ ኣለዉ እዙይ ከበቃ ኣለዎ ስደትን ውርደትን ይኣክል ውግን ወረ ውግእ ይኣክል ኣብ ኣስመራ መብዛሕቶም ህዝብታት አማርኛ ስለዝዛረቡ ንሳቶም ክስምዐኒ ምእንቲ ቁሩብ በአማርኛ ክብል ንዓኹም ኣይኮነን ዛሬ አስመራ በመገኘቴ ወንድሜ ክቡር ፕሬዝዳንት ኢሳያስ አፈወርቂ ላደረጉልኝ ግብዣ የኤርትራ ሕዝብ ላሳየን ወደር የሌለው ፍቅር በሙሉ ልብ በከፍተኛ ክብር ላመሰግን እፈልጋለሁ። ዛሬ የኤርትራ ሕዝብ በተለይም የአስመራ ከተማ ሕዝብ ከዘመን አመጣሽ መሳሪያ ሚሳኤል ፍቅር ምን ያክል እንደሚበልጥ በተግባር አሳይቶናል። ሚሳኤል
ታንክ፣ ክላሽንኮቭ፣ ብሬን የሰው አካል መማረክ ይችላል። የሰው ልብ ግን መማረክ አይችልም። የሰው ልብ መማረክ የሚችለው ብዙ ወጪ የማይጠይቀው ራሻ መሄድ ቻይና መሄድ የማይጠይቀው በተፈጥሮ የተሰጠን ፍቅር ነው። ዛሬ በአስመራ ያየነው ፍቅር ለኛ ስንቅ ነው። በመጽሐፍ፣ በፊልም፣ በዘፈን የአስመራ ህዝብ የፍቅር ህዝብ እንደሆነ ስንሰማ የኖርነውን ከምንጠብቀው በላይ ላሳየን የአስመራ ህዝብ ከፍ ያለ ምስጋናና አክብሮት ላሰማ ፈልጋለሁ። ከእንግዲህ በኋላ ለኢትዮጵያውያንና ለኤርትራውያን ጦርነት አይበጅም፣ አያስፈልግም። ለኢትዮጵያውያንና ኤርትራውያን የሚያስፈልገው ያላቸው ሊገዙት ሩቅ ምስራቅ የማያስኬዳቸው በልባቸው በተፈጥሮ የሰነቁት ፍቅር ብቻ ነው። ፍቅር ካለ ይቅርታ ካለ የማንሻገረው ምንም ነገር እንደሌለ በተግባር አይተናል። ዛሬ የኤርትራ ህዝብ ከ20 ዓመት በፊት ባጋጠመው ግጭት ህይወታቸውን ላጡ አካላቸው ለጎደለ ኤርትራውያን የተሰማኝን ጥልቅ ሐዘን ለቤተሰቦቻቸው ማድረስ እፈልጋለሁ። ከእንግዲህ በኋላ ያንን ጦርነት አናወሳም። ከእንግዲህ በኋላ ያለንን እምቅ አቅም፣ የልማት አቅም፣ የሰላም አቅም እየተናገርን ሁለቱን ህዝቦች በፍጥነት ሰርተን በመካስ በሁለቱ ሀገራት መካከል ያለውን ግንኙነት ወደ ላቀ ደረጃ እንደምናሸጋግር በዚሁ አጋጣሚ ላረጋግጥላችሁ እወዳለሁ። አልፎ አልፎ ኤርትራን በሚመለከት በተለያየ መድረክ ስናገር ከሰማችሁ ዛሬ ኦፊሻሊ ክቡር ፕሬዝዳንት ኢሳያስ የኤርትራ ውጭ ጉዳይ ሚኒስቴር ስራ እንድሰራ ስልጣን ስለሰጡኝ በየሄድኩበት አቶ ኡስማን ወክዬ ከሰራው የሥራ መዛባት እንዳይመስላችሁ። አሁን መልእክቴ እንደመር፣ ከተደመር ከሁሉ መላቅ እንችላለን። በምስራቅ አፍሪካ ሰፊ እድል አለ። የሚያስደንቅ ወንድማማች ህዝቦች አሉ። ጥላቻን ረስተን በፍቅር እንደመር። በዚሁ አጋጣሚ ለኤርትራ ህዝብ መናገር የምፈልገው ምናልባት ፖለቲከኞች፣ አክቲቪስቶች፣ የሚደመጡ ሰዎች ስለ ሁለቱ ህዝቦች ግንኙነት ሲናገሩ ሊያሳስቱ ስለሚችሉ የትግራይ ህዝብ፣ የአፋር ህዝብ ከምንም በላይ ለናንተ ፍቅርና አክብሮት ያለው ከናንተ ጋር መስራትና ማደግ የሚፈልግ ከናንተ ጋር መልካም ጉርብትናን በከፍተኛ ናፍቆት የሚጠባበቅ በፍጹም ጥላቻ የሌለው የጥላቻ አጀንዳ የማያራምድ መሆኑን አውቃችሁ ከወንድም የትግራይ ህዝብ የአፋር ህዝብ ጋር ልክ ዛሬ እንደሰጣችሁን ፍቅር ልባችሁ ተከፍቶ ግንኙነት እንድትጀምሩ ክቡር ፕሬዝዳንት ኢሳያስ አፈወርቂ ዛሬ በነበረን ስብሰባ አየር መንገዶቻችን ስራ እንዲጀምሩ፣ ወደቦቻችን ስራ እንዲጀምሩ፣ ህዝቦቻችን እንዲቀያየሩ፣ ኤምባሲዎቻችን እንዲከፈቱ፣ እኛም ዊኬንድ እየመጣን በሁለተኛ ሀገራችን አስመራ ከቤተሰቦቻችን ጋር እንድንዝናና፣ ኤርትራውያን እዛ መጥተው ቤተሰቦቻቸው እንዲጠይቁ፣ የቀረውን ትናንሽ አጀንዳ በፍቅር ግንቡን አፍርሰን ድልድይ የሰራን እንደምንጨርሰው ተስማምተናል። ኢትዮጵያውያን ኤርትራውያን እንኳን ደስ አላችሁ። በኤርትራና በኢትዮጵያ መካከል ድንበር የለም። ምክንያቱም በፍቅር ድልድይ ድንበሩ ፈርሷል።
ይህንን ሰበብ አድርገን የምንጣላ ሳይሆን በፍቅር ድልድይ በጋራ የምንለማ የምናድግ አንዳችን ሌላችን የምንጠብቅ የምንከባበር የምንዋደድ ህዝቦች መሆናችንን ዳግም ላረጋግጥላችሁ ፈልጋለሁ። መላ ኢትዮጵያ ህዝብ ሰላምታ ፍቅር ልኮላችኋል። እንኳን ደስ አላችሁ። ቀሪው ዘመን የሰላም የልማት የፍቅር እንደሚሆን ሙሉ እምነት አለኝ። አመሰግናለሁ። እናመሰግናለን። የተከበሩ ጠቅላይ ሚኒስትር